ሰላም ሰላም፣ ከመይ ቀኒኹም? ሎማዓንቲ ሒዘልኩም መፅየ ዘለኹ ሜካፕ ኣፍሪቃውያን ጸለምቲ ማለት እዩ። ኩላትና ከመይ ዓይነት ጌርና ሜካፕ ጌርና፣ ከመይ ጌርና ምስ ገጽና ዝኸይድ፣ ምስ ከለርና ዝኸይድ ጌርና ሜካፕ ጌርና ጽቡቕ ከም ዝኾነልና ማለት እዩ። ካብቲ ከለርና ወጻኢ ዘይኮነ ማለት ናይ ካልኦት ጸዓዱ ገለ ገለ ዘይኮነት ፋውንዴሽን፣ ብናትና ፋውንዴሽን፣ ብናትና ከለር፣ ምሳና ዝኸይድ ከለራት፣ ምስ ዓይንና ዝኸይድ ሜካፕ ሒዘልኩም መፅየ ዘለኹ። ኣይ ሆፕ ከዓ ክትፈትውዎ ማለት እዩ። ሕጂ ዓይና መጀመርታ ብኣይሻዶው እየ ክጅምር። ቅድሚ ኣይሻዶው ግን ዓይና ግድን ክጸሪ ኣለዎ፣ ኮሬክተር ገይረ ማለት እዩ። እሺ፣ እዚኣ ካልኣይቲ ዓይና ከዓ ልክዕ ከምኣ ማለት እዩ። ሕጂ እሱ ምስ ጠረየ ኣይሻዶው ክጅምር እየ ማለት እዩ። እዚ መልትድ ዝኾነ ኣይሻዶው ድመኸኸ ማለት እዩ። ከም ቤዝ ክጥቀመሉ እየ ከም መጀመሪ። ካብ ቅድሚት ዓይና እዚ ከባቢ ኮበሮ ዓይና ማለት እዩ ይገብረሉ። ማዕረ ገይረ ይለኽዮ። ብዙሕ ክደምቕ የብሉን፣ ጀስት መትሓዚ ስለ ዝኾነ ቤዝ እየ ዝጥቀመሉ ዘለኹ። ብድሕሪኡ ግሊተር ኣለኒ ኣብዚ ኣብታ ኣይሻዶው ዝገበርክዎ ጀስት የትሕዞ ማለት እዩ። እቲ ቤዝ ስለ ዝነበረኒ ክሕዘለዩ ግሊተር ኣይሻዶው ማለት እዩ። እዚ ኣይሻዶው ኮይኑ ፓውደር ነገር ማለት እዩ። ካብ ቅድሚት ጀሚሩ ማዕረ ምስታ ዝገበርክዋ ቤዝ ይልከ። ካልኣይቲ ዓይና ልክዕ ከምኣ እታ ግሊተር ወዲኤ ማለት እዩ። ብድሕሪኡ መጀመርታ እዚ ግሊተር እየ ክገብር ጸኒሐ። ሕጂ ፓውደር ዝኾነ ኣይሻዶው ኣምጽኤ ስሞኪ ኣይስ ማለት እዩ። ንጎኒ ዝተኸፈተ ነገር እየ ክገብረላ። ናብዚ ከይበዝሐ ክገብረላ እየ። እዚ ፓውደር ማለት እዩ። ካብታ ግሊተር ዘላታ ቦታ ጀሚረ ንእሽተይ እትው ኢለ ንጎኒ ዓይና ማለት እዩ። ብላዕሊ ሻዶው ነገር ንክኸውን ክደምቕ የብሉን። እዚ ብጽላለት ነገር እዩ ዝመስል። ዓይና ንጎኒ ጥራይ ንክኽፈት ማለት እዩ። ንታሕቲ ክወርድ የብሉን። ካብታ ኣይሻዶው ዘላታ ቦታ ንላዕሊ ጥራይ እዩ ክኸይድ ዘለዎ። ስሞኪ ክኸውን እንተኾይኑ፣ ዓይና ንላዕሊ ክኽፈት እንተኾይኑ ናብዚ ጥራይ እዩ ክመጽእ ዘለዎ። ናብዚ ዓይና ካብዚኣ ከፋት ዓይና ንታሕቲ ክወርድ የብሉን ማለት እዩ። ብድሕሪኡ ካብቲኣ ከለር ዳርክ ማሮን ክገብር ጸኒሐ ናብ ቀይሕ ዝኸደት ጸላም ነገር ኣብታ ጫፍ ዓይና ክገብረላ እየ። ንሳ ንጎኒ ማለት እዩ። እዚኣ ጫፍ ጀሚራ ንጎኒ ገጹ ድኽፈት። ከለር ሰለስተ ዓይነት እየ ዝጥቀም ዘለኹ። እዚ ክጸሪ ኣለዎ ግድን፣ ካብ ዓይና ጀሚሩ ንላዕሊ ክጸሪ ኣለዎ። ክፈስስ ይኽእል ፓውደር ስለ ዝኾነ እዚኣ ክትጸሪ ኣለዋ ግድን። እታ ቀዳመይቲ ስሞኪ ክንገብራ ኢና። ሕጂ እዚ ላዕሊ ዓይና ኑድ ነገር ከለር ገይረ ህስስ ዝበለ ካብቲ ኣይሻዶዋ ናቹራል ክመስል ማለት እዩ። ብርቕርቕ ንላዕሊ ክወጽእ የብሉን ግሊተሩ ማለት እዩ። ሕጂ ኣይሻዶ ምስ ወዳእኩ ኣይላይነር ማለት እዩ። ኩሕሊ ላይን ክገብረላ እየ ዓይና። እዚ ዓይና ኩሕሊ ክገብር ከለኹ ኣይላይነር ግድን ከምዚ ኢሉ ከሎ ኣይኮነን። እዚ ግድን ክሰሓብ ኣለዎ። ምኽንያቱ ከምዚ ኢሉ ከሎ ኣብ ላዕሊ ክለኽያ ይኽእል እየ። ዝተተሳሒቡ ግን እቲ ቤዝ ናይ ጨጉሪ ዓይና ስለ ድረኣይ እዚኣ ኢድኪ ንላዕሊ ከምዚኣ ክትስሕብ ኣለካ ግድን። ሽዑ ኩሉ እቲ ቤዝ ናይ ጨጉሪ ዓይና ይረኣይ ማለት እዩ። እዚ ሕጂ እቲ ስታይል ናይቲ ኣይሻዶ ስሞኪ ስለ ዝኾነ ሓይልኻ ንድሕሪት ማለት እዩ። በዚ ድሕሪት ዘሎ ጥራይ ኩሕሊ ክግበር ኣለዎ። ናብዚ ቅድሚት ክወፅእ የብሉን እቲ ኩሕሊ፣ ምክንያቱ ዓይና ንቅድሚት ከይክፈት ማለት እዩ። እዚኣ ዓይና ከፋት ዘላታ ካብኣ ትምለስ ንድሕሪት ትኸይድ። ክደምቕ ኣለዎ። ኣይሻዶው ክኣትዎ የብሉን። ዝኾነ ግሊተር ነገር ኣብቲ ልዕሊ ኩሕሊ ክረኣይ የብሉን ማለት እዩ። ምክንያቱ እቲ ግሊተር ኣብ ልዕሊ ኩሕሊ እንተ ደኣ ወፂኡ ናይቲ ላይን ናይቲ ኩሕሊ ይቆርፆ እዩ። እቲ ከለር የጥፍኦ ማለት እዩ። እታ ላይን ሰጥ ዝበለት ክትወፅእ ኣለዋ። ስጋብ ድሕሪት ልክዕ ዓይና ትውዳእ ኣላ። ከፊትካ ንድሕሪት ትወፅእ ማለት እዩ። ንእሽተይ ከይነውሐ ትወፅእ። ድሕሪኡ ከድምቐ እየ። ካብ ቅድሚት ቀጢን ንድሕሪት ዳረጎደ ይኸይድ ማለት እዩ። ሕጂ እታ ዝገበርክዋ ኣይላይነር ወተርፕሩፍ እዩ፣ ቀልጢፉ ስለ ዘይነቅጽ ዓይና ሜቢ ከይባላሽዋ ብዝኾነ ዕንጨይቲ ነገር ገይረ ከንቅጾ እየ ነታ ኣይላይነር። ምክንያቱ ተዘይነቂጹ ቋሕ ተኢላ ኣብዚ ላይን ክወጽእ እዩ፣ ክጽይቆ እዩ ማለት እዩ። ሕጂ ኣይላይነር ምስ ኣንቀጽክዋ ብድሕሪ ኣይላይነር ኣይብሮው ክጅምር እየ፣ ጨጉሪ ዓይና ማለት እዩ። እዚ ቅንድብ መጀመርታ ቅንድብ ቅድሚ ምስራሕካ ካብቲ ከለራ ብርህ ዝብል ጌርካ ክተጽርዮ ኣለካ። ድሕሪ እቲ ፋውንዴሽን መጀመርያ ዘጽረኽዎ ግድን ክጸሪ ኣለዎ። እዚ ካብ ከለራ ብርህ ዝበለ ነገር ጌረ ይገብረላ ኣለኹ። በታ ቀዳመይቲ ዝተጠቀምኩላ ብራሽ እዚ ጫፍ ዘሎ ንላዕሊ ገጸይ ክሃርሞ እየ ማለት እዩ። እዚኣ ኸዓ ልክዕ ምስኣ ማለት እዩ። ሓንቲ ዓይነት ክኸውን ኣለዎ። ንላዕሊ ገጹ ንእሽተይ ኣብዚኣ እታ ኑድ መጀመርያ ዝገበርኩላ ክትደምቕ ኣለዋ። ሕጂ ኣይሻዶዋ ኩሉ ምስ ወዳእኩ ጨጉሪ ዓይና ቅንድባ ክሰግር እየ ማለት እዩ። ቅንድብ መጀመርያ ክትጅምር ከለኻ ካብዚኣ ንላዕሊ ሒዝካ ስሒብካ ማለት እዩ። ንጎኒ ንላዕሊ ትሕዞ። ሕጂ ኣይሻዶዋ ምስ ወዳእኩ ታሕቲ ጨጉሪ ዓይና ኣይሻዶው እዚ ምስ ኣጽረኽዎ ማለት እዩ። ናብ ቅንድባ ክሰግር እየ ማለት ሸፋሽቲ ዓይና ማለት እዩ። መጀመርያ ንላዕሊ ክሕዛ እየ። ካብዚኣ መጀመርያ ታሕቲ ትኽ ኣቢለ መስመር ክገብር እየ ቅድም ብርሳስ ማለት እዩ። ብርሳስ ገይረ ልክዕ ኣብታ ጨጉራ ትጅምረላ ዘላ ቦታ መስመር ክገብር እየ። ብጫፍ እንዳቐጠነ ክኸይድ ኣለዎ። መወዳእትኡ ዘይፍለጥ ነገር ማለት እዩ ክኸውን ኣለዎ። ኣይሻዶዋ ዝውድኣሉ ቦታ ቅንድባ ማዕረ ክውዳእ ኣለዎ ማለት እዩ። ኣይሻዶ ቅንድብ ማዕረ ክኸውን ኣለዎ። እዚ ታሕቲ ሰጥ ኢሉ ክስመር ኣለዎ። ታሕቲ ጨጉሪ ዓይና ምስ ተረሰመ ልክዕ ማዕሪኣ ብላዕሊ ክርስም እየ ማለት ክስምር ማለት እዩ። ማዕረ ገይረ ውሽጣ ከይተንከፍኩ ኣብዚኣ ኩርናዕ ትጥወየላ ጨጉሪ ዓይኒ ግድን ውፅእ ዝበለት ነገር ክትህልዋ ኣለዋ። ምክንያቱ ሰጥ ዝበለ ኩሉ ከይከውን። መፅያ እዚኣ በዛ ላዕሊ ዝመፀት ንታሕቲ ኣይትውድእን እያ ማለት እዩ። ኣብዚኣ ምስታ ሓንቲ ምስ ተራኸበት ኣብዚኣ ተቋርፅ። እዚኣ ኣብዚኣ ውሽጢ እትው ኢለ እየ ዝጅምራ። ካብ ቅድሚት ኣይገብሮን እየ። እዚ ሃሳስ ነገር ክኸውን ኣለዎ። ካብቲ ድሕሪት ዘሎ ፓርት እዚ ቅድሚት ሃሳስ ክኸውን ኣለዎ። ምክንያቱ ኔቸር ክመስል። ከፋት ነገር ክህልዎ ኣለዎ ኣብኡ። እዚኣ ምስ ገበርኩ ማዕረ ካብዚኣ ረሲነ ማዕረ ክትመጽእ ኣለዋ። ከምቲኣ ሓንቲ ዝገበርክዋ ስጋዕ ድሕሪት ትወጽእ። እዚኣ ካብ መጀመርያ ትጅምር። ብላዕሊ ልክዕ ከምታ ቀዳመይቲ ዝገበርክዋ ገይረያ ኣለኹ። እዚኣ ከምታ ቀዳመይቲ ቅድሚታ ህስስ ዝበለት ኮይና እንዳደመቐ ዝኸይድ ማለት እዩ። ኣጀማምርኡ ማዕረ ምዃኑ ጨጉሪ ዓይና ተኳሒልዎ ዘሎ ይወፅእ። እዚኣ ልክዕ ከምኣ ንቕድሚት፣ ካብ ቅድሚት ጀሚርካ ንድሕሪት ማለት እዩ ትኸውን። እዚኣ ምስ ገበርኩ ጀል ኣለኒ፣ ብራውን ማለት እዩ። ጨጉሪ ዓይኒ ኩላ ግዜ ብራውን ክኸውን ኣለዎ፣ ማለት ዳርክ ብራውን ጀል ገይረ ከስተኻኽሎ እየ። እዛ ጀል ገይረ ጫፍ ጫፉ በታ ዝመሸጥክዋ መንገዲ ክኹሕላ እየ። ሕጂ እቲ ብላዕሊ ዝግበር ቅንድብ ማለት ሸፋሽፍቲ ዓይና ኣይሻዶዋ ብምሉኡ ወዲኤ ኣለኹ። ኣይላይነር ገለ ኩሕሊ ብላዕሊ ዝግበር ነገር ብምሉኡ ታሕቲ፣ ሕጂ ኸዓ ናብቲ ታሕቲ ዓይና ምፅራይ ክሰግር እየ ማለት እዩ። ሕጂ ታሕቲ ዓይና ከፅርየላ እየ ኮሬክተር ገይረ ማለት እዩ። ዝኾነ ፀሊም ማዳ ገለ ተሎ ኮሬክተር ጌርካ ኢኻ ተፅርዮ። ማዕረ እታ ኣይሻዶው ዝወፀትላ ኣብታ ትሕቲኣ ክትፀሪ ኣለዋ። ኮሬክተር ገይረ ናታ ሼድ ክኸውን ኣለዎ፣ ናታ ከለር። ጫፉ ተጠንቂቐ ሰጥ ኣቢላ ክትወፅእ ኣለዋ እዚኣ ማለት እዩ። ስጋብታ ቅንድባ ዘላታ ቦታ ክትወፅእ ኣለዋ። ልክዕ ካልኣይቲ ዓይና ስጋብ ላዕሊ ሸፋሽፍቲ ዓይና ማለት ካብዚኣ ቅድሚት ናይ ኣፍንጫ ዓይኒ ጀሚርካ ስጋብ መጠረሽታ ሸፋሽፍታ ዝውድኣሉ ቦታ ክፀሪ ኣለዎ ማለት እዩ። ክልቲአን ማዕረ ከም ዝኾና ጌርካ ክልቲአን ዓይና ማለት እዩ ኣፅርየን ኣለኹ። ሕጂ ታሕቲ ዓይና ምስ ፀረየ ታሕቲ ዓይና ኩሕሊ ክገብረላ እየ ብኣይሻዶው ገይረ። ልክዕ ምስዚ ላዕሊ ዘሎ ከለር ዝኸይድ ማዕረ ክኸውን ኣለዎ። ኣብ ቅድሚት ቅጥን ዝበለ ኣብ ድሕሪት ክበዝሕ ኣለዎ። ጫፉ ክፍለጥ የብሉን። ብለንድ ክንገብሮ ኣለና ማለት ብብራሽ ጌርና ከም ድዳወስ ኮፍ ክብል የብሉን ማለት እዩ። ክዳወስ ኣለዎ። ኣወፃፅኡ ከዓ ምስታ ኣይሻዶው ወፂያ ዘላ ንላዕሊ ምስኣ ክትውዳእ ኣለዋ። ካብ ፀሊም ንእሽተይ ክፍት ዝበለ ክኸውን ኣለዎ። ሕጂ ታሕቲ ዓይና ወዲኤ ምስ ኣፅረኹ ኣይሻዶው ምስ ገበርኩላ ታሕቲ ዓይና ውሽጢ ዓይና ከዓ ጀል ፀሊም ኩሕሊ ተጠቂመ ስሞኪ ንኽኸውን ማለት ፅብብ ኢሉ ንጎኒ ንኽኽፈት ፀሊም ጀል ገይረ ውሽጢ ዓይና ክኹሕል እየ። ሕጂ ፀሊም ጀል ገይረ ውሽጢ ዓይና ኩሕሊ ክኹሕላ እየ። ዓይና ውሽጢ ክኹሕል ከለኹ ኢደይ እዚኣ ገይረ ንታሕቲ ይስሕቦ። ኣብዚ እግሪ እግሪ ናይ ቅንድብ ዓይና ከዓኒ ይኹሕላ ማለት እዩ። ስጋብ ቅድሚት ዓይና ካልኣይቲ ዓይና ልክዕ ከምኣ ፀጋመይቲ ኢደይ ተጠቂመ ይስሕቦ። ስጋዕ መጠረሽታ ዓይና ይኹሕሎ። እዚ እቲ ጨጉሪ ዓይኒ ብላዕሊ ዝለግብ ኤክስቴንሽን ዝኣቱ ማለት እዩ። ግሉ ገይረ ከልግበላ እየ። ብምሉኡ ግን ኣየልግበላን እየ ማለት ቆሪፀ እየ ከልግቦ። ብምሉኡ ተለጊቡ ንሕና ስሞኪ ኣይስ ናብዚ ጎኒ ስለ ንሰርሕ ዘለና ንላዕሊ እዩ ክኽፈት ዓይና። ፍርቂ ካብዚ ፍርቂ ጀሚረ እንተ ደኣ ኣልጊበዮ ግን ንጎኒ ክኽፈት ስለ ዝኾነ ካብዚኣ ጀሚረ ክቆርፆ እየ መቐስ ገይረ ማለት እዩ። ሕጂ ክቆርፃ ከለኹ ካብዚኣ ፍርቂ ዘይኮነት ንእሽተይ እታ ትተርፍ ዕብይ ክትብል ኣለዋ። እዚኣ ቅድሚታ ሓፃር እያ። እዚ ኣይላሽ ማለት እዩ። ንቕድሚ ንድሕሪት እንዳነውሐ እንዳነውሐ ስለ ዝኸይድ ካብ ቅድሚታ ጀሚሩ ንድሕሪት ክኽፈት እዩ ዓይና ማለት እዩ። ሕጂ እዚኣ ግሉ ምስ ለኸኽዋ ዓይና ንላዕሊ ስሒበ፣ እዚ ጫፍ ዓይና ንኽረኣየኒ ማለት እዩ። ስሒበ ንላዕሊ፣ እዚኣ ብጎኒ ጥራይ ካብ ፍርቂ ጀሚረ ከልግባ እየ። ኣብ እግሪ እታ ጨጉሪ ዓይኒ በዚኣ ዘላ ልክዕ ምስኣ ማዕረ ክትለግብ ኣለዋ። ልክዕ እግሪ እግሩ ምስቲ ጨጉሪ ዓይኒ እንተዘይለጊቡ ናታ ከም ዘይኮነ ክፍለጥ እዩ ማለት እዩ። እዚ ግሉ ሕጂ ኣብ ዓይና ዘይኮነ ኣብቲ ኣይላሽ እዩ ክልከ ዘለዎ፣ ኣብቲ እግሪ እግሪ ኣይላሽ ማለት እዩ። ልክዕ ኣብታ ዝጅምረላ ዘላ ኣይላሽ ይለኽያ ኣለኹ። ኣብ ዓይኒ ግሉ ክልከ የብሉን ማለት እዩ። ማለት ቀጥታ እዚ ግሉ ናብ ዓይና ዘይኮነ ናብዚ ኣይላሽ ይገብሮ። ንእሽተይ ህድእ ምስ በለ ከዓ እታ ዝሓፀረት ፓርት ንቕድሚት፣ እታ ዝነውሐት ፓርት ከዓ ንድሕሪት ገይረ እዚኣ ከምታ ናይዚኣ ስሒበ ንላዕሊ እግሪ ልክዕ ኣብታ ኣይላሽ ትጅምረሉ ቦታ ክገብረላ እየ ማለት እዩ። ኣብዚኣ ዘላትኒ ጀል ገይረ፣ ጸላም ጀል ማለት እዩ። እግሪ እግራ ነታ ኣይላሽ ክለኽያ እየ ማለት እዩ። ምኽንያቱ ጸሊም እንተ ደኣ ተለኽዩ ኣይረኣይን እዩ። እቲ ቤዝ እቲ እግሩ ኣብኡ ለጊቡ ከም ዘሎ ንኸይረኣይ ናትካ ንኽመስል ማለት እዩ። ኔቸር እዩ ዝመስል። ንኽልቲኤን ማዕረ ገይረ ክለኽየን እየ። ብጣዕሚ ጸሊም ክኸውን ኣለዎ። እቲ ኩሕሊ ዝያዳ ብርጭጭ ዝብል ሻይን ዘለዎ ነገር ንኣይላይነር ኣይከውንን እዩ ማለት እዩ። እዚ ኣብኡ ከሎ በቃ ጀስት ጸሊም ጥራይ ክኸውን ኣለዎ። ዝኾነ ሲልቨር ነገር፣ ዝኾነ ብሪቕሪቕ፣ ዝኾነ ዘይቲ ነገር ክህልዎ የብሉን። ሕጂ እቲኣ መስከራ ክለኽያ ከለኹ ኢደይ ኣብዚኣ ክገብራ እየ። እሳ ክትከፍት እያ፣ ዓይነይ ኢደይ ኣብዚ ክኸውን ኣለዎ። ምኽንያቱ እቲ ኣይሻዶ ንኸይፅየቐኒ ኣብ ኢደይ ገይረ እየ ክለኽዮ። ካልኣይ ኣብ ዓይና ዘሎ ኣይሻዶ ፍሳስ ዝኾነ ነገር ፓውደራት ገለ ብጸሊም ገይረ ይለኽዮ ኣለኹ ማለት እዩ። ዝኾነ ዘብለጭልጭ ነገር ኣይሻዶ ዝተጸየቐ ነገር ንኸይህሉ ንላዕሊ ክደፍኦ እየ ማለት እዩ። እቲ ናታ ጨጉርን እቲ ዘልገብክዎን ማዕረ ክኸውን ኣለዎ ማለት ክወሃሃድ ኣለዎ። በበይኑ ተኾይኑ ንኸይፍለጥ ማለት እዩ። እዚኣ እናገበርኩ በቲ ሓደ ወገን እቲ ጨጉሪ ናብቲ ዘልገብክዎ ይኣትወለይ ኣሎ እቲ ናታ፣ በቲ ሓደ ወገን ዝኾነ ዝተጸየቐ ነገር ጸሊም ይልከይ ኣሎ፣ ይጠፍእ ኣሎ ማለት እዩ። ናታ ይመስል ኣሎ። እዚኣ ናይ ላዕሊ ምስ ለኸኹ ናይ ታሕቲ ቅንድባ ንጎኒ እንዳገበርኩ ሕጂ እቲ ናይ ዓይና ሜካፕ ሙሉእ ምስ ወዳእኩ ማለት እዩ ቤዝ ክገብረላ እየ። ገጻ ክጅምር እየ፣ ፋውንዴሽን ማለት እዩ። ቅድሚ ፋውንዴሽን ምግባረይ ግን ቤዝ ኣሎ። ቅድሚ ፋውንዴሽን እቲ ፋውንዴሽን ንኸይፍለጥ ማለት ናታ ንኽመስል፣ ካልኣይ ነገር ከዓ ማለት ዳሕራይ ምስ ገበረቶ ወዝ ንኽገብር፣ ቅብኣት ነገር ስለ ዝኾነ ወዝ ይገብር። ምስ ገጻ ከዓ ነቲ ፋውንዴሽን ይወሃህዶ ማለት እዩ። መጀመርያ ቅድሚ ፋውንዴሽን ንሱ ክንለኪ ኣለና። እሱ ክለኽያ እየ ሕጂ ገጻ ሙሉእ ማለት እዩ። ዘይቲ ነገር እዩ። ሕጂ ቤዝ ምስ ለኸኽዋ ሕጂ ፋውንዴሽን ይገብረላ እየ ብናታ ሼፕ ማለት እዩ። ጫፍ ከባቢ በዚ በዚ ዘሎ ክልተ ኣለዎ ናይ ኣፋ ጫፍ። ካልኣይ እዚአን ክልተ በዚ ቅድሚት ዘለዋ ዓይና ጥቓ ጨጉራ ከባቢ ክደምቕ የብሉን ማለት እዩ። ሕጂ ፋውንዴሽን ክለክየ በዚኣ ዓባይ ብራሽ ገይረ ማለት እዚ ኣፋ ሰጥ ዝበለ ክኸውን ኣለዎ። ዝኾነ በሊሕ ነገር ገለ ክህልዎ የብሉን። ምኽንያቱ እቲ ፋውንዴሽን ሰጥ ኢሉ ክልከይ ምእንታን እዚ ከባቢ ምዕጉርታ፣ እዚ ናይ ኣፋ ከባቢ ክሳዳ በዚኣ ብራሽ ገይረ ይለኪ ኣለኹ። ኣፍንጫኣ ኩሉ ማለት እዩ ሰጥ ክብል ኣለዎ። ብኩሉ ከዓ ክዳወስ ኣለዎ ማለት እዩ። ብለንድ ክኸውን ኣለዎ። እዚ ከባቢ ጨጉራ ብዙሕ ክበዝሖ የብሉን፣ ምኽንያቱ ኣብኡ ስለ ዝተርፍ ጨጉሪ ስለ ዝሕዞ ኣህስስ ኣቢለ ክለኽዮ። ምድዋስ ዝያዳ ክዳወስ ኣለዎ። እዚ ጨጉሪ ዓይና ከባቢ እዚኣ ብራሽ ዓባይ ስለ ዝኾነት ክተባላሽወለይ ስለ ትኽእል ቀጣን ብራሽ ክጥቀም እየ ማለት እዩ። እዚኣ ኣላ ቀጣን ብራሽ ገይረ እዚ ከባቢ እዚ ክልከዩ። ኣብታ ጨጉሪ ዓይኒ መጀመርታ ትጅምረላ ማዕረ ማዕሪኣ ክልከይ ኣለዎ። ምኽንያቱ እቲ ጨጉሪ ዓይኒ ደሚቑ ክረኣይ ተኾይኑ እቲ ከባቢ ጨጉሪ ዓይኒ ክጸሪ ኣለዎ ማለት እዩ። ኣብ ጨጉሪ ዓይንን ኣብ መንጎ ፋውንዴሽን ዝኾነ ክፍቲ ቦታ ተሎ እታ ጨጉሪ ዓይኒ ዲዛይኑ ይጠፍእ ማለት እዩ። ንላዕሊ ገጸይ ከንቅጸዮ ቀስ ገይረ። ፋውንዴሽን ግድን ከለራ ክኸውን ኣለዎ። ካብ ከለራ ተበሪሁ ወላ ሓንቲ ብለንድ ኣብ ነብሳ ክዳወስ ኣይክእልን እዩ። ጻዕዳ ነገር ይኸውን። ካብ ከለራ ተጸሊሙ ኸዓ ዝኾነ ቅያር ኣይትገብርን ኣብ ገጻ ማለት እዩ። እዚ ምስ ገበርኩ እዚ ላዕሊ ዘሎ በዛ ዓባይ ብራሽ ገይረ ከምጽእ። እዚ ወዝ ዝገብር ዘሎ ነገር ሕጂ እቲ መጀመርታ ቤዝ ዝለኸኽዎ እሱ እዩ ወዝ ዝገብር ዘሎ ማለት እዩ። ፈጥ ክብል ኣለዎ፣ ዝኾነ ምልክት ክገብር የብሉን፣ ገጻ ክመስል ኣለዎ። ሕጂ ፋውንዴሽን ብለንድ ገይረ ኣለኹ፣ ለኽየ ኣለኹ ማለት እዩ። ሕጂ ፋውንዴሽን ለኽየ ወዲአ ኣለኹ። ሃይላይተር እዚ ቦናታ ማለት እዩ። እዚ ኣብዚ ዘሎ ዓጽሚ ንኽወጽእ፣ ካልኣይ ነገር ወዝ ንኽገብር ገጻ ናቹራል ንኽመስል ሃይላይተር ክለኽየላ እየ ማለት እዩ። እዚ ሃይላይተር ካብ ገጻ ንእሽተይ ብርህ ዝበለ ነገር ክኸውን ኣለዎ፣ ጻዕዳ ክኸውን የብሉን። ጸላም ያሳ በቃ ምስ ገጻ ማች ዝገብር ኣብዚኣ ቦን ኣብዚኣ ዘላ ዓጽሚ ኣብኣ ጥራያ ትልከ፣ ካብኡ ክወርድ የብሉን። እታ ዓጽሚ ወጺኣ ክትረኣይ ማለት እዩ ናይ ገጻ። ካልኣይ ነገር ላይት ይገብር፣ ጎልድ ነገር ይገብረላ ኣለኹ። ምስ ገጻ ከለር ማች ዝገብር። እዚኣ ካልኣይቲ ልክዕ ከምኣ ኣብ መጀመርታ ክበዝሕ የብሉን፣ ብሃሳስ ትጅምር። ካብ ትሕቲ ዓይና ኣብዚኣ መጻ ትወርድ ዓጽሚ ማለት እዩ። ኣብዚኣ ኣፋ ካልኣይት ክትህልዋ ኣለዋ ግድን። ኣብዚኣ መንከሳ ቀንዲ ፓውደር ተኾይኑ እዚ ሃይላይት ማለት እዩ። ብብዝሒ ብለንድ ክትገብር ኣለካ። ከምዚ ዓይነት ፎኪስ ብራሽ ከዓ ክትጥቀም ኣለካ። ተሪር ብራሽ ተኾይኑ ከምዚ ገይሩ ብለንድ ክገብሮ ከዳውሶ ኣይክእልን እዩ ማለት እዩ። እዚኣ ከምዚ ዓይነት ቀጣን ክትከውን ኣለዋ እታ ብራሽ ንሃይላይት ኢላ ዝተሰርሐት። ሕጂ ቺክ እዚ ቦና ኩሉ ሃይላይት ገይረላ ኣለኹ። ኣፍንጫኣ ተራር ንኽትመስል ማለት እዩ። ውፅእ ንኽትብል ኮንቶር ገይረ ሃይላይት ገይረ ተራር ከምስለላ ኣፍንጫኣ ማለት እዩ። እዚኣ ሃይላይተር ኣብዚኣ ማእከል ጥራይ ዝገብረላ፣ ካብ ላዕሊ ጀሚራ ስጋዕ ታሕቲ ገብረላ። በዚኣ ቀጣን ብራሽ ገይረ ማለት እዩ። ተጠንቂቐ ክትገፍሕ የብላን። እዚኣ ብለንድ ምስ ኮነት ሃይላይት ኩሉ ገጻ ገይረ ኣለኹ። ዘሎ ብርቕርቕ ዝብል ነገር ዝኾነ ይነክፈላ ማለት እዩ። ሕጂ ኸዓ እቲ ሃይላይት ገይረዮ ዘለኹ ኮንቶሪን ማለት እዚ ንኽወፅእ እቲ ትሕቲኡ ዘሎ ፓርትታት ከጸልሞ እየ። እዚ ሽዑ ዝያዳ ይወፅእ፣ ኣፍንጫ ኸዓ ይተርር ማለት እዩ። ፓውደር ገይረ ካብዛ ሃይላይተር ልክዕ ኣብ ትሕቲኣ ይጅምር። ብለንድ ይገብር ልክዕ ከምታ ናይ ሃይላይት ገይረ። እቲ ሕጂ ገጽና ገጅፍ ተኾይኑ ቀጢን ንኽመስል ይሕግዘና። ካልኣይ ነገር ነቲ ሃይላይተር ደሚቑ ንኽረኣይ ከዓ ይሕግዘና ማለት እዩ። ኮንቶር ይበሃል። ምስ ገጻ ማች ዝገብር ቅይሕ ዝበለት እንተኾይና ካብዚ ዝገብሮ ዘለኹ ብርህ ዝበለ ኮንቶር ኣሎ። ከምኡ ዓይነት ኮንቶር ኢኻ ትገብረላ። እዚኣ ኸዓ ጽልም ዝበለት ስለ ዝኾነት ምስ ገጻ ዝኸይድ ኮንቶር ይገብረላ ኣለኹ ማለት እዩ። ኣብዚ ትሕቲ ቦን ገይረላ ኣለኹ። ኣብዛ ካልኣይቲ ቦን ልክዕ ከምታ ኣብቲኣ ክገብራ ዝጸናሕኩ ኣብታ ትሕቲ ሃይላይት ካብዛ ልዕሊ እዝና እዚኣ ጀሚረ ናብዚ ገጻ ክመጽእ እዩ። እታ ሃይላይተር ትጅምረላ ቦታ ክትከውን ኣለዋ። ማራ ናብ ሃይላይተር ክኣቱ የብሉን። ካብ ሃይላይተር ከዓ ኣብ መንጎ ሃይላይተርን ኮንቶርን ፍልልይ ክህሉ የብሉን። ኣብ መንጎ ዝተርፍ ቦታ ዘይተለኸየ ቦታ ክህሉ የብሉን ማለት እዩ። ሕጂ ናይ ኣፍንጫኣ ኮንቶር ክገብር እንከለኹ እዛ ሃይላይተር ለኽየዮ ዘለኹ ልክዕ እዚኣ ኣብ ማእከል እያ ተለኽያ ዘላ። ኣብዚኣ ጫፍ እዚኣ ካብዛ ጨጉሪ ዓይና ጀሚርካ፣ ካብዚኣ ጨጉሪ ዓይና ጀሚረ ዳርክ ነገር ክለኽየላ እየ። እዚኣ ማእከል ዘላ ጥራይ ትረኣይ፣ ቀጣን ትመስል ኣፍንጫኣ ማለት እዩ። እዚ ብለንድ ክገብረላ እየ ካብቲ ኮንቶር። እዚኣ ናይ ኣፍንጫኣ ከምዚኣ ኢላ መፂኣ ኣላ። እዚኣ ናይ ኣፍንጫኣ ከምዚኣ ኢላ መፂኣ ኣላ። እዚ ዳርክ ነገር ተለኽዩ ዘሎ ኣይረኣይን እዩ፣ ይቐጥን ማለት እዩ። እዚ ላይት ተለኽዩ ዘሎ ከዓ ይወፅእ። እዚ ቦን ዝዓፅምን እዚኣ ኣፍንጫ እዚኣን ይወፃ ማለት እዩ። እዚኣ ምስ ገበርኩ ዝያዳ ንኽትቀጥን ካብዚ ላይተር እዚ ገይረዮ ዘለኹ ብርህ ዝበለት ሃይላይተር ገይረ ነዚኣ ኣቐጢነ ይለኽያ ማለት እዩ። ካብ እዚኣ ትወፅያ፣ እዚ ክፍለጥ የብሉን። ሃይላይት ዝያዳ ወጣ ኣላ። ዘሎ ሻይን ክጠፍእ ኣለዎ። ሊፕስቲክ ክንገብር እንከለና እዚኣ V ገይረያ ኣለኹ። እዚኣ ምስ ገበርኩ ልክዕ ብኣኣ ጀሚረ ንታሕቲ ይወርድ። ጫፉ ሰጥ ክብል ኣለዎ። ዝኾነ ክፋት ክህሉ የብሉን ኣብ ጫፉ። ጫፍ ጫፉ ክስተኻኸል ኣለዎ ግድን። ከንቅጠ እየ ማለት እዩ። በታ ፋውንዴሽን ዝለኽየላ ዝነበርኩ ብራሽ ገይረ ጫፍ ጫፉ ከጽርዮ ማለት እዩ። ምክንያቱ ሰጥ ክብል እንተ ደኣ ኮይኑ በታ ናይ ፋውንዴሽን ብራሽ ጫፉ ይጸሪ ማለት እዩ። እዚኣ ምስ ጸረየት ካልእ ከለር ሊፕስቲክ ኣላትኒ፣ ኣብዚኣ ክገብረላ እየ። ዳርክ ኮይኑ ጸላም ስለ ዝኾነት ከየጸልማ ንእሽተይ ኣብዚኣ ማእከል የብርሃላ። እዚኣ ትበርሃላ ንእሽተይ ኣብታ ማእከል ጥራይ ከዳውሳይ። ጫፉ ኣይትንከፍን እዩ። ማእከል ጥራይ እታ ዝገበርኩላ ኑድ ከለር፣ ብርህ ዝበለ ከለር ሊፕስቲክ እየ ገይረላ። እሱ ጥራይ ይትንክፎ፣ ይዳወስ ኣሎ ማለት እዩ። ከለሩ ካልእ ጫፉ ንኸይረኣይ ጫፉ ግድን ሓደ ዓይነት ክመስል ክተሓዋወስ ክኽእል ኣለዎ። የንቅጦ ኣለኹ። ንእሽተይ ክውስኸለይ። ኣብዚኣ ውሽጢ ከንፈራ ካብታ ዝለኸያ ዘለኹ ንውሽጢ ኣትየ ብርህ ዝበለት ይገብር። ዝያዳ ላይተር ንኽኸውን ማለት እዩ። ዝያዳ ብርህ ዝበለ ንኽመስል ምስቲ ኣይሻዶዋ ከለር ከዓ ማች ክገብር ማለት እዩ። እዚኣ ምስ ገበርኩ ዳርክ ዝኾነት ሊፕስቲክ ኣላትኒ ንእሽተይ ብኣኣ ብለንድ ይገብር ማለት እዩ። እዚኣ ምስ ወዳእኩ ዝተረፈኒ ነገር የስተኻኽል ማለት እዩ። ዝበርህ ነገር ተሎ ኣይሻዶዋ ናይ ታሕቲ ኣይሻዶዋ ዝኾነ ነገር ይኸውን። ፋውንዴሽን ገለ ክገብር ስለ ዝጸናሕኩ ዝኾነ ነገር ከይህሉ ሰጥ የብሎ። እህስስ ኣቢለ ብለንድ ገይረ ኣለኹ። ኦኬ፣ ናይ ሎማዓንቲ ሒዘልኩም ዝመጻኹ እዚ ይመስል ነይሩ። ጸላም ኣፍሪቃዊት ውመን ሒዘልኩም መጽየ። እዚ ዓይነት ሜካፕ፣ ኣፍሪካን ሜካፕ ኣርእየኩም። ኣብ ኔክስት ካልእ ዓይነት ሜካፕ ሒዘልኩም ክመጽእ። ሶ ኣብ ኔክስት የራኽበና። ላይክ፣ ኮመንት፣ ሸር፣ ሳብስክራይብ ኣይትረስዑ። Thank you.